ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን عزوز سلامتنا تقبلوا أبستفلالي كرنعات عالم كوينكم نمدبات ريديرنا أتكتاتلو زغبركم سمعتنا نايلو معربي إسران حموشن لكاتيت كل التشحن إسران كلتن فنوا ريديرنا كموتروب زينا يجمر فلما أرستاتو حيل بحري أمريكا أبك أي بحري نايس اللي عدرون كوافريو سراوي السودان قبل على سلامة وهزبي متقاس دو كبل حبرات هاجرات تسويعو بريزيدنت كينياتا تقناقانيون زنبرة رايلا أودينغا دقفو غاليتو ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ሓይሊ ባሕሪ ሕቡራት መንግስታት ኣሜሪካ ሓበሬታ ኣብ ምእካብ ዝዋፈራ 100 ሰብ ኣልቦ ናይ ስልያ ነፈርቲ ኣብ ቀይሕ ባሕሪ ከዋፍር ምዃኑ ኣፍሊጡ ምክትል ኣድሚራል ብራድ ኩፐር ንጋዜጠኛታት ኣብ ዝሃቦ መግለፂ እተን ሰብ ኣልቦ ነፈርቲ ካብ ወሽመጥ ዓደን ጀሚሩ ንሙሉእ ቀይሕ ባሕሪ ሰጊሩ ክሳብ መትረብ ስወፅ ናይ ግብፂ ንዝካየድ ናይ ባሕሪ ንጥፈታት ክከታተላን ሓበሬታ ከመሓላልፋን ከም ዝኾና ኣመልኪቱ ቀንዲ ዕላማተን ናይ ስልያ ነፈርቲ ብመስመር ቀይሕ ባሕሪ ንዝካየድ ንግዳዊ መስመር ናይ ነዳድን ምክትታል ምዃኑ እኳ ይግለጽ እንተሎ ኣብ መንጎ ኢራንን ሃገራት ምዕራብን ዝተኻየደ ኒኩለራዊ ዘተ ፍረ ብዘይምምጽኡ ኣብ ሰበስልጣን ኣሜሪካ ሻቕሎ ስለ ዝፈጠረ ምዃኑ ትንተና ይወሃቦ ምክትል ኣድሚራል ብራድ ኩፐር ኣብ መግለፂኡ ናይ ድሮን ስልያ ክካየድ ዝመርጸሉ ምኽንያት ስሉጥን ጥጹይን ሓበሬታ ብምእካብ ኣድላይ ስጉምቲ ንምውሳድ ክኽእል ንምሕጋዝ እዩ ክብል ገሊጹ እዚ ኣብ ባሕሬን ካብ ዝርከብ ማዓስከር ሓይሊ ባሕሪ ኣሜሪካ ክእዘዝ ምዃኑ ዝሕበር ዘሎ ናይ ስልያ መደብ ኣብ ክራማት ናይ 2023 ዓመተ ምህረት ክጅመር እዩ ኣሜሪካ ቅርሰና መራኸብ ኣብ ቀይሕ ባሕርን ወሽመጥ ዓደንን ንምቁፅጻር ብዝብል ኣብ ጅቡቲ ወተሃደራዊ ማዓስከር ከም ዘለዋ ዝፍለጥ ኮይኑ ምስ ኢራን ዘለዋ ናይ ኒኩለር ምትፍናን ንምቁፅጻር ኣብ ዞባ ቀይሕ ባሕሪ ወተሃደራዊ ህላዊኣ እንተስፊሓ ግን ነቲ ብኩናት ዝሕመስ ዘሎ ዞባ ተወሳኺ ቅልውላው ክፈጥረሉ ከም ዝኽእል ተንተንቲ ፖለቲካ ግምታቶም ይህቡ ሰራዊት ሱዳን ኣብ ልዕሊ ሰላማውያን ሰባት ጥያይት ምትኳስ ደው ከብል ውድብ ሕቡራት ሃገራት ፀዊዑ ፍሉይ ልእኽቲ ውድብ ኣብ ሰብኣዊ መሰላት ኣብ ከተማ ካርቱም ናይ 4 መዓልቲ ዑደት ድሕሪ ምክያድ ኣብ ዝሃቦ መግለፂ ሰራዊት መንግስቲ ኣብ ልዕሊ ሰላማዊ ህዝቢ ዝህቦ ዘሎ ጎነፃዊ ምላሽ ደው ከብል ብዓብዩ ከዓ ኣብ ልዕሊ ሰልፈኛታት ብረት ምትኳስ ከቋረፅ ፀዊዑ ፍሉይ ልኡኽ ሕቡራት ሃገራት ኣዳማ ዲየንግ ኣብ ዑደቱ ምስ ላዕለዎት ሰበስልጣን ዲፕሎማሰኛታትን ተጣበቕቲ መሰላትን ዝገበሮ ርክብ ዛዚሙ ንጋዜጠኛታት ኣብ ዝሃቦ ቃል እዚ ብሰራዊት ሱዳን ተፈፂሙ ዘሎ ግፍዕታት ኣብ ልዕሊ ሰላማውያን ሰባት ብነፃ ኣካል ክጻረ ምዃኑ ሓቢሩ ብዓብደልፈታሕ አልቡርሃን ዝምራሕ ወተሃደራዊ ሓይሊ ዕልዋ መንግስቲ ብምክያዱ ዝተላዕለ ህዝባዊ ናዕባ ካብ ዝጅምር ጥራይ ልዕሊ 82 ሰባት ክሞቱ እንከለዉ ካልኦት 2,000 ዝኾኑ ከዓ ከም ዝቆሰሉ ፀብፃባት የመልክቱ ብዘይካዚ ህዝቢ ኣላዓዒልኩም ተባሂሎም ከካብ ዝተረኽቡሉ ናይ ዝቐየዱ ዘለዉ ተጣበቕቲ መሰላት ዲፕሎማሰኛታትን ፖለቲከኛታትን ቁጥሪ መዓልታዊ ይውስኽ ምህላው እዩ ዝግለጽ እቲ ፍሉይ ልኡኽ ውድብ ሕቡራት ሃገራት ኣብ ሰብኣዊ ጉዳያት ኣብ ከተማ ካርቱም ኣብ ዝጸንሓሉ እዋን ናይ ልዕሊ 100 ኣብ ትሕቲ ቀይዲ ዝኣተዉ ሰባት ጉዳይ ምርኣዩ ኩሎም ከዓ ጠበቓ ናይ ምርኣይ መሰል ከም ዝተሓረሙን ኣመልኪቱ ብወተሃደራዊ ዕልዋ ስልጣን ንዝሓዘ ጉጅለ ንምቋም ህዝቢ ሱዳን ጀመሮ ናዕቢ ገና ይቕፅል እዩ ዘሎ ፕሬዚደንት ኬንያ ኡሁሩ ኬንያታ ኣብ ዝመጽእ ፕሬዚደንታዊ ምርጫ ህዝቢ ንምክትሉ ኮይኑ ዘገልግል ዘሎ ሕፁይ ተወዳዳሪ ከይመርጽ ፀዊዑ እቲ ፕሬዚደንት ብረቡዕ 23 ለካቲት ንህዝቢ ኣብ ዘስምዖ መደረ ኣብቲ ወርሒ ነሓሰ ናይ ዝሒዝናዮ ዘለና ዓመት ክካየድ ትፅቢት ዝግበረሉ ዘሎ ሓፈሻዊ ምርጫ ሃገር ተቐናቃኒኡ ንዝነበረ ራይላ ኦዲንጋ ድጋፉ ከም ዝህብ ገሊጹ ምክትል ፕሬዚደንት ዊልያም ሩቶ ንውልቃዊ ረብሓ ጥራይ ዝሰርሕ ስሱዕ ሰብ ብምባል ኬንያታ ኣብ ልዕሊ እቲ ሕፁይ ተወዳዳሪ ዘለዎ ጽልኢ ድሕሪ ምግላጹ ህዝቢ ብቃላት ዊልያም ሩቶ ክደናገር የብሉን ኢሉ ኣብ 2017 ኣብ ዝተኻየደ ፕሬዚደንታዊ ምርጫ መተሃላለኽቱ ንዝነበረ ራይላ ኦዲንጋ ናይ ፖለቲካዊ ኣረኣያ ፍልሊ ነይሩና እምበር ኦዲንጋ ንህዝቡ ዝሓሊ መራሒ ብምባል ገሊጽዎ ብሰንኪ ምትፍናን ኡሁሩ ኬንያታን ራይላ ኦዲንጋን ህዝቢ ኬንያ ናብ ውግእ ሓድሕድ ክኣቱ ተሰጊኡ ምንባሩ ዝዝከር እዩ እንተኾነ ኣብዚ እዋን እዚ ንህዝቢ ኬንያ ዝሓሸ ኣማራፂ ኦዲንጋ ምዃኑ ፕሬዚደንት ኬንያታ ምስክርነቱ ይህብ ኣሎ ዝኸበርኩም ሰማዕትና ዜና ኣብ ዝተፈፂሙሎ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ዕላል ምስ ንጉስ ዓርከይ
نقصه إذا سالستزي تفيني غنيو حبتش زمدي أسمرا كابزعته ولا مشيت جميرو مس يودارغا تختيتو أبزا معلت زياون كلتيهم بحبار يمرخيبومني كابر حوقنا على لوكم وصنكلو رئي تقرمكو سلامنا تباهلناون حتى يقرب كلهم تزغل وان بحنسا تحلفوسي انطينا ولكم يقوم تعللو بس نقص دقا إلى المعاسي من نقينو بلنا هبتش إيميلي كان يغرق نقصه في الشيخ النابلة أنس انطيك تعللو تقولو إلي تقري مقوينة إلال دا أمو أبيك السأني الكايو مليون أورا دا إلال نافقنا دينا عد زبلنا أصدح الرأي أعللني قلت يا غمسي حدا عينتي دارقا زرباخم حجس انطيقهم كتبها خالو أقر تقسقس الله هو تقسقس الله تلمع الله هو تلمع الله حزبنا حليف له نابلكم ديقوم زربات كبابلو تكبجاهم قرني انطيت باهلو قدما مملاسهم تتأماميتهم سحقوني عيني الصغة كانت كم ترين على الجيل كوشت كنا كل زعلني يا نقرا كان هذا اللي خا أنا هذا كم سنة دي تمسي نقصه هو خلوم الصغرباء انتظغن عليكم محاشكم نيرو زغن قيني رقبكوان تاجاني غلكم يا ناسي ملحنتي زجأن قبل كان مليون حوي نحنا قابا أخا زي تجأنق ناسي نسخابا أنا قجأنق بزعبا هاجر صبق مزراب كأ نوري يبولون ميلا زي من السبع ما يتريو على الكوين السماء كاب تتنقدو كتحام يوصل لزقل الكوي أبتزلخو هاجرسي بزحات هلو منقص حمي تراي صحي زعربهم منقص غدو صحي زعربهم كلو دو منقصتي كنقدو زي كونسي بزعبا معبال هاجر زعلولو وفيات هاجراويان كالو ميلنا نايل تراي تصبوتي تزاربك من قصتن إذا لغا تراي جيرب كويس مسلو انطيدا بزعوا علالاتكم من قرب يقومني تحبيكم منقصنا تحمي وليكم كالوت منقصتات تتفلت مليون نز منقصنا ممليس كامن أدكايو هابتش
ካብ ናይ ደገ ተቐማጥነቱ ተመክሮ ከካፍለኒ መረፀ። ናትና ዳ ሕንቀቕ እዩ ዝበሃል ኣብቲ ሓወይ ንጉሰ ደገፉ ስምዐ። ከምዚ እንዳተሳነኹምሲ ከመይ ጌርኩም ኢኹም ሰሙን ክልተ ሰሙን ከይዕረፍኩም ትዕልሉ? ረአይ ይብል ናብቲ ዕላል ናይ ተመሊሱ ትፈልጥ ዶ ኣብቲ ዝዘመድካ ከመይ መኛካ ምዃኑ? ኣነ እኳ ንንጉሰ በዝየ ዝፈትዎ ምስኡ ዘሎ ዓቕሊ ኩሉ ግዜ ዝገርመኒ ምዃን ምስ ንጉሰ ጥራይ ዘይኮነስ ምስ ኩሎም ካድራትና ዘሎ ዓቕሊ ናይ ብሓቂ ዝነኣድ እዩ። ኣነ እውን ብዓቕሎም እግረም እየ። ተሰማማዕኩ። መርምዕ ግርግር መሆንከስ ክትእመን ጀሚርካ ንጉሰ ዓወቱ ክምዝገበሉ ተመነየ። ማዕገርገርቲ ዝኸውን መሓሸኒ ነይሩ። ዓቕሎም ግና ብኻልእ ምኽንያት ዘድንቐሎም። ሚልዮን ሓወይ ገና ብተኻትዓይካ ኢኻ ዘለኻ። ብዛዕባ ዓቕሊ ካድራትና ደኣ እንታይ ክትብል ደሊኻ? ዘይሓሰብናዮ ገለ ቕምፃልና እዩ ዝዘመድካ። ዓቃላት ዝበሃሉሉ ምኽንያት ደኣ ብዙሕ እዩ። ገሊኡ እኳ ኣብቲሽ ባዕልኻ ፈሊጥካ ኣለኻ። እዚ ኩሉ ሰብ እናተኻትዖም ካልእ ዘየለከ እምንዎ ብዓቕሊ ይቕፅሉ ምህላዎም ሓደ ክኸውን ከሎ ካልእ ኸኣ ኩሉ ዘይሰርሕ ከሎ ኩሉ እናዓነወ ኣጆኹም ክሓልፈልና እዩ እናበሉ ብዓቕሊ ምቕፃሎም እዩ። ኣንታ ሚልዮን እዚ ልሳንካሲ ክንደይ መረር እዩ። ካብዞም ኣብ ደገ ኮይኖም ዝቃወሙ ቁሩብ ተሓይሽ መስለኒ ነይሩ እሞ ዋላ ካብኣቶም ዝሓይሽ ነገር ኣይረኸብኩልካን እሞ ንዓታቶም ክትንእዶም እዩ ዘለካ። ሃብትሽ እናተገረመ ንጉሰ ቀዲሞ ተዛረበ። ነቶም መሱሳት ክነእደልካ ደሊኻ? ከምዚ ኣብ ውሽጢ ሃገር ዘሎ ህዝቢ ይዛረቡ እንተኾይኖም ክትንእዶም እዩ ዘለካ። ኩነታትና ጽቡቕ ጌሮም ፈሊጦም ኣለዉ ማለት እኳ እዩ። ንዓኻ እኳ ዘይንኣደካስ ነቶም ኣብኡ ዘትካኽዎ ዘለዎ ክነእዶም ደሊኻ? ንጉሰ ከማርር ፈተነ። ንዓናይ ግዳይ ይመስየና ኣሎ። ዓመት ምዝዋርና ንግበር ኢሉ ሃብትሽ ናብቲ ዝሓሰቦም ርሓና።
حبتش ده نذا قرع عندهم ممليت كالن دقا بلا نقصه بحقوس منفس ويو دعا عبسقت نبر كاللخاي تستوعللني خامبر كم ناي هاجرنا زمسل أي ركوع كنتو يبكال زي ركاب أستمهرو هبه هبتش نابين ناتمته تدرين يا غمتم كم أيلا بتصري تعذرلا نقصه نادا أوهر كتلو تقرينيا خيط أفقو تبرهلو ديها أبادلو دي دعزلو نسو قي نمبر قدم تفونيرو هابتي شكوامو أبزيز نبر زلو بمنفس مالت كان تخينم بر كيما تعاكو كندي ديكي عزلخو حمدتكو حليفنيو ان بقارينا فوقكو منين هابتش كستما سلفتنا سنفرين دينا نذكرك زي مليون سبكة تقيق نداد اليمبر صفيه كوين أغنو الحقنا بزربا نقصه أبز مشت زي أنقادينا هابتش مخوان ذكركو أنت وي صبو غير كيغلس كلكو مندينا نابكال الزربا بيلنا نفاس حاجر ناسي مليونات يبكا كواي زي ركب عمت مولوت حيا لابزي انتقوينا دا مليونات زين رخبو لزلنا حتى يغرب كله مليون تقول كامو قلب قالوا دي توزدو نقصه جنا نزام شتنايو زماوت اللازلو دحن نقصه زربا مليون مع استفيئني توريست نابزا حاجر مسيئوم مليونات زيفسسو مالوتيو مليون حدا نقر كرد أكازلوو منجسنا أزيو تنقوق مخانو خد ذكري زلتا إزم زموتو توريست انتاوت يوم نمنتاي إلاما يوم كزمتو توريست وي بصحت هاجر دا كزاور ديكونم زمتو كني زاورينا له ماتيم انتي تعزم تغنجو السوق أي تولت المالد نقصه تقطعه بأيديو ويسبتهم بصحتي كفلت إشتعالكن أبقو كوينا كنقرح زيبلنا هابتش دقف وهبو انطيكي عزو يقوم تفروا مزلقم بصحت مسيلهم عبت دقي كندي حمق نقر بزعبة هاجر كم زصحفو أي حلالكو من دي ጋዜጠኛታት ድዮም ኮይኖም ስለምንታይ ከም በጻሕቲ ኮይኖም ከኣትዉ ተገዲዶም
بعتيروسي زتصابونا بزحت سلازخونو عبزي وانزي ጋዜጠኛታ ታይሉና ወላ በታሕቲ ንጉሰ ውሳኔኡ ኣሕለፈ። በጻሕቲ ዘይመፁና ኢልካ ዘጨንቕ ይብልካን ሚልዮን ንሕና ንርእስና በጻሕቲ ሃገር ኮይና መንግስትና ድማ ብውሽጣዊ ዓቕሙዩ ክምዕብል ዝደሊ ክንደይ ኤርትራውያን ዲና ሃገርና ክንበጽሕ ዓመት ንመጽእ ንሕና ዝደኣ ንሱን ዲና ንርስዖ ንጉሰ ኣስተማሰለ። ንስኻትኩም ብዙሕ ትዕዘብዎ ስለ ዘይብልኩም ዲኹም ካብቶም ወጻእተኛታት በጻሕቲ ትምረፁ? ክፈልጥ ደለኹ ብኹሉ ሸነኽ እምበር ንሕና ዝያዳ ነዚ ሃገር ዝጠቅም ነገር ንገብር። ኣነስባ ካልኦት መሓሹም በልኩ ናይ ፖለቲካ ጉዳይ ደኣ ኮይኑ እምበር መንግስቲ እውን ካብ ንስኻትኩም ንላዕሊ እቶም ካልኦት ሸርፊ ወፃኢ ከም ዘምፅእሉ ፈልጥ እዩ። እዚ መንግስቲ እዚ እኳ ኣስፊሕ እዩ ዝሓስብ። ከምዞም ንዘይጠቅም ገንዘብ ኢሎም ሃገሮም ንበጻሕቲ ሕሊፎም ዝህቡ ይኮነን። ኣብዚ ኣትዮም ንህዝብና ካብ መንግስትና ክፈላልይዎ ክእሉ እዮም። ከምዚ እዩ ዝግባኣካ ከም ትባ እናበሉ ጠባይ ህዝብና ዝፅይቑ ከም ዘለዉ ኣይትረስዕ ሚልዮን። ኣብኡ ባዕልና ንሪኦ ዘለና ጉዳይ እንድዩ ንደቅና ከመይ ቢሎም ድዮም ፀይቆሞም ዘለዉ? ኣታብዚ ሃገርና ክትኣቱ ከለኻ ደኣ እዞም ቆልዑ ክፍተውኻ ድሑታት ሓፋራት ገኒሕካዮም ዝሰምዑ ከመይ ዝመሰሉ ልኡማት ቆልዑ እዮም ዘለዉ ብሃገርና። ኣቡ ግና ሓንቲ ነገር ከተረዶም ልክዕ ከምዚ ኣብ ኣኼባ ዝኣተኻዩ ሓቂ ኣብቲ ይገርመካ ንጉስ ሓወይ፣ ንሕና ዲና ወሊድናዮም ወይሲ ንሳቶም እዮም ወሊዶምና ኳይ ዘብለካ? መንግስቲ መዕበይ ቆልዒ ኢሉ ገንዘብ ስለ ዝህበኩም እዩ ከም ድላዩ ኣብ ጉዳይ ደቅኹም ዝኣቱ ዝብልዎ ዘረባ ሓቂ ዲባ ኣብቲ? ንዓኻኸ ኣጋጊሙኻ ዶ ንጉስ ሓወይ? ክንደይ ካብ መንግስቲ ከይተቐበሉ ደቆም ዘዕብዩስ ኣለዉ እንዶ? እቶትካ ካብ ተወሰነ ንላዕሊ እንተኾይኑ እኳ ሓገዝ ካብ መንግስቲ ትቕበልኒ ኢኻ። እዞም ፈረንጂ እዚ ስቕኢልካ ንድኹማት ንጠበቂና ዝብልዎ ነገር ኣለዎ። ቆልዑ ይህሰይዮም ዓበይቲ ይዕምፅዎም እዮም እናበልካ ሓቂ ሓይሽ ኣብኡ ከዓ ብዙሓት ፀይቀንድ እዮም ዘለዉ። ክንደይ ክፉእ ኢኻ ትሰምዕ እምበር ነዛ ድሙኻ እኳ ትንክፍ ዘይተብላ እሞ ባዕላ ኣብትሽሲ ተወፂዕኩም ኢኹም ዘለኹም። እቲ ቀደም ከም ቃሕ ዝበለካ
دمامو بدنا أقول لك تهرم كل خلنا تذكر كادو الدفنق دحم بس نايبت ساعات قداي كتردي الكازم صحي حسابي نيرو كم قبلك تاخد له قنا مليون حزبنا توزيع له مالتي هيكونن كم توزع مسيلهم مس منقصو كيب أسويز بالكو ده توزعنا غا خيري وديلك حكي أنت زود سراميو زي بالكويلو عبزي شقريك أتونيو أنا بسلام ناب حقري كمل سيزدلي حجي حق تزاريوكا فابتش زخبركم تخاتلتنا نزي ساعزي تلاليو زنبره حفشاوي مدباتنا أبسفتنا لنا فنوري دي إرنا بمربات حبريتان ساتلايتن نعسران 4 ساعات كتساليو راديو إرنا نازا دمتي إرتراويان راديو إرنا نازا دمتي إرتراويان